ሰላም ዝኸበርኩም ተኸታተልትና ከመይ ትውዕሉ እምበር ከስ ናይዚ ሰዓት እዚ ዜናታት ሒዘ መፅአኩም ኣለኹ። መጀመርታ ግን ኣርእስተ ዜና ርክባት ቴሌኮሙኒኬሽን ኢትዮጵያን ኤርትራን ተቋሪፆም ኣብ ክልል ዓፋር ብዝተፈጥረ ምንቅጥቃጥ መሬት ውዑይ ማይ ፈልፊሉ በቡላ ሚልተን ነበርቲ ፍሎሪዳ ጉዳይ ሞትን ሂወትን ኮይኑ ዘሎ ብርቱዕ ሓደጋን ካልኦትን ናታት ሒዝና መፂናኩም ኣለና። ሰናይ ምክትታል። ርክባት ቴሌኮሙኒኬሽን ኢትዮጵያን ኤርትራን ተቋሪፁ ኣብ መንጎ ኢትዮጵያን ኤርትራን ፀንሐ ናይ ቴሌፎን ርክባት ከም ዝተቋረፀ ትማሊ 8 ጥቅምቲ 2024 ብዝተፈላለየ ኣገልግሎታት ዜና ኢትዮጵያ ክጋዋሕ ውዒሉ ኣሎ። እቲ ምቁራፅ ብየነይቲ ሃገር ከም ዝተወስደ ዛጊት ዝተዋህበ ሓበሬታ የለን። ትካል ሳፋሪኮም ግን ገና ኣገልግሎት ደው ከም ዘየበለ ይዝረብ ኣሎ። ብሰንኪቲ ኣብ መወዳእታ ተስዓታት ኣብ መንጎ ክልቴን ሃገራት ዝተወልዐ ደማዊ ኩናት ንልዕሊ 20 ዓመታት ኣገልግሎት ካብ ምሃብ በኺሩ ዝነበረ መስመር ቴሌፎን ክልቴን ሃገራት ኣብ ወርሒ ሓምለ 2018 ከም መሰነይታቲ ኣብ መንጎ መራሕቲ ክልቴን ሃገራት ዝተገብሮ ናይ ስምምዕ ዕርቂ ከም ብሓድሽ ኣገልግሎት ከም ዝጀመረ ዝዝከር እዩ። ሃገራዊት ጋንታ ብሽክለታ ኤርትራ ውድድር ኣብ ወርቂ ፈሊማቶም። ሃገራዊት ጋንታ ኤርትራ ኣብ ኬንያ ኣብ ዝካየድ ዘሎ ቅድድም ብሽክለታ ኣፍሪቃ ብመንገዲ መንእሰይ ቤቴል ኤፍሬም ኣቢላ ኣብ ናይ ጁኒዮር ደቂ ኣንስትዮ ውድድር ወርቂ ረኺባ። ሎሚ ረቡዕ 9 ጥቅምቲ ብናይ ግዜ ውድድር መጋረጃ ኣብ ዝኸፈተ ቅድድም ብሽክለታ ኣፍሪቃ ቤቴል ኤፍሬም ብ16 ደቂቕን 40 ካሊእታትን ዝቐልጠፈ ግዜ ብምምዝጋብ ስማን ስም ሃገራን ኣፀዊዓላ። ኣብዚ ውድድር እዚ ግብፃዊት ቤናቤላ ኣሕመድ ካለይቲ ኢትዮጵያ ፅጋ ካሕሳይ ድማ ሳልሰይቲ ብምዃን ከም ዝተዓወታ ቢቢሲ ዘርግሖ ዜና ይረጋገፀ። ቅድድም ብሽክለታ ኣፍሪካ 2024 ኣብ ኬንያ ይካየድ ምህላው ይፍለጥ። ኣብ ተመሳሳሊ ምድብ ደቂ ተባዕትዮ እውን ኬቨን ተክለማርያም ወርቂ መዳልያ ናሆም ኤፍሬም ድማ ሳልሳይ ምውፃእ ናሓስ መዳልያ ዓቲሮም። ኣብ ምድብ ትሕቲ 23 ዓመት ድማ ናይ ውልቂ ናይ ግዜ ውድድር ደቂ ኣንስትዮ ሱዛን ፍስሃ ወርቂ ኣድያም ዳዊት ካብ ብሩር ሜዳልያ ጨቢጠን ኣለዋ። ፕሬዚደንት ሶማሊያ ሓሰን ሼክ ማሕሙድ ኣስመራ ኣትዮም። ሎሚ 9 ጥቅምቲ 2024 መሰረት ዕድመ መንግስቲ ኤርትራ ፕሬዚደንት ፌደራላዊት ሪፐብሊክ ሶማሊያ ሓሰን ሼክ መሐመድን ልኡኹን ን3 መዓልትታት ዝጸንሕ ወግዓዊ ዑደት ንምክያድ ኣብ ሰዓታት ምሸት ኣስመራ ኣትዮም። ፕሬዚደንት ሓሰን ሼክ ማሕሙድ ሚኒስትር ጉዳያት ወፃኢ ኣሕመድ ሙዓሊም ፈቂ ዝሓቆፈ ልኡኹ ሶማሊያ ኣብ ሃገራዊ ማዕርፎ ነፈርቲ ኣስመራ ብዝበፅሐሉ ብፕሬዚደንት ኢሳያስ ኣፈወርቂ ሙቕ ኣቀባብላ ተገይርሎም። ክልቲኦም ሃገራት ኣብ መንጎ ክልቲአን ሃገራት ዘሎ ኩሉ መዳያዊ ክልታዊ ምትሕጋዝ ከምኡ ንክልቲአን ሃገራት ዘገድስ ዞባውን ኣህጉራውን ጉዳያት ዝያዳ ምዕባይ ክዘራረቡ እዮም። ኣብ ክልል ዓፋር ብዝተፈጥረ ምንቅጥቃጥ መሬት ውዑይ ማይ ፈልፊሎም። ኣብ ክልል ዓፋር ወረዳ ዶሌሳ ዘጋጠመ ምንቅጥቃጥ መሬት ዝፈጥሮ ንቓዕ መሬት ውዑይ ማይ ከመንጩ ከም ዝጀመረ ነበርትን ምምሕዳርቲ ወረዳን ንቢቢሲ ሓቢሮም። ነበርቲ እቲ ከባቢ ተኸፍልፍል ዝጀመረ ውዑይ ማይ መጠን ይውስኽ ኣሎ ኢሎም። ኣብቲ ወረዳ ንዝሓለፉ 2 ሰሙናት ብተደጋጋሚ ምንቅጥቃጥ ምድሪ ከም ዝተኸስተ ዝሓብር ኣመሓዳርታ ወረዳ ኣቶ ዓሊ ደስታ ካብ ብቅድሚት ማሊሶኒ ጀሚሩ ድማ ውዑይ ማይ ከፈልፍል ምጅማሩ ሓቢሩሎም። እቲ ቅድሚት ማሊ ምሸት ከባቢ ሰዓት 3 ዝጀመረ ምንቅጥቃጥ ምድሪ ብውሕዱ 3 ግዜ ከም ዝተደጋገመ ቢቢሲ ዘዘራረቦም ነበርቲ እቲ ከባቢ ገሊፆም ኣለዉ። ኣመሓዳሪት ወረዳ ኣቶ ዓሊ ብወገኑ ዓቐን ናይቲ ፍጻሜ ብመንፅርቲ ትማል ዘጋጠመ ምንቅጥቃጥ ምድሪ ቁርብ ዝነከየ እዩ ብምባል ኣረዲኡሎም። ብሰንበት ኣብቲ ምስ ወረዳ ዱልሳ ዝዳወብ ዞባ ኣዋሽ ፈንታሌ ዘጋጠመ ምንቅጥቃጥ መሬት ብመጠን ሬክተር 4.9 ክኸውን እንከሎ ክሳብ ከተማ ኣዲስ ኣበባ ተሰሚዖም። ሓለፋት ወረዳን ነበርትን ትማሊሶን እውን ምንቅጥቃጥ ምድሪ ከም ዘጋጠመ እኳ ተገለጹ። ቢቢሲ ግን ኣብ ዝተፈላለዩ ቦታታት ንዝኸሰቱ ተመሳሰልቲ ፍጻሜታት ንዝከታተሉ መርበብ ሓበሬታታት ተወኪሱ ብዛዕባ እቲ ዝተገልጸ ተመዝጊቡ ኣይረኸቦን። ቢቢሲ እቲ ፍጻሜ ብኢንስቲትዩት ጂኦፊዚክስ ሳይንስ ህዋን ስነ ከዋኽብትን ዩኒቨርሲቲ ኣዲስ ኣበባ ተመዝጊቡ እንተኾይኑ ንምርጋጽ ዝገበሮ ፈተነ እውን ኣይተዓወተን። ምንቅጥቃጥ ምድሪ ኣጋጢሙ ዝብሉ ነበርቲ እቲ ፍጻሜ ደው ምስ በለ ከባቢ ሰዓት 10 ናይ ለይቲ ድምፂ ከም ዝሰምዑ ንቢቢሲ ሓቢሮም። ነባሪ እቲ ከባቢ ኣቶ ስልጣን ካሚል እቲ ውዑይ ማይ ኣብቲ ሕብረተሰብ ዝነብረሉ ከባቢ ወፂኡ ድምፂ ነይርዎ ለይቲ ሙሉእ ፈሪሕና ኢና ሓዲርና ንግሆ ከድና ግን ኩሉ ክንርኢ ክኢልና ኢሉ። ነበርቲ ወጋሕታ ናብቲ ድምፂ ዝተሰምዓሉ ቦታ ምስ ከዱ ካብቲ ዝተሰንጠቐ ውዑይ መሬት
ውዑይ ማይ ከመንጩ ከም ዝረኣዩ ኣቶ ስልጣን ወሲኹ ገሊፆም ካልእ ነባሪ ተቐበለይ ሓሰን ብወገኑ እቲ ውዑይ ማይ ከምቲ ኣብ ሓዊ ዝተሰኽተተ ድስቲ ዝፈልሕ ማይ ዝወፅእ ካብ መሬት ጸሊም ጭቃ ይወፅእ እቲ ውዑይ ማይ ንላዕሊ እናተተፈ እዩ ዝወፅእ ዘሎ ክብል ተዛሪቡ ቢቢሲ ኣብቲ ካብ ዋና ኣመሓዳሪት ወረዳ ኣቶ ዓሊ ዝረኸቦ ቪድዮ ጸሊም ጭቃ ዝመልኦ ማይ እናተተፈ ከውፅእ ተዓዚቡሎም እቲ ማይ ዝወፅኣሉ ከባቢ ትኪ ከም ዘለዎ እውን ኣብቲ ቪድዮ ይርአ ነባሪ እቲ ከባቢ ኣቶ ሓሰን እቲ ጉድጓድ ወይ ውዑይ ማይ ዝወፅኣሉ ብገፊሕ ተኻዒቱ ኣሎ እቲ ማይ ጎዲሉ ዶ ይኸውን ኢለ 3 ግዜ ተመላሊሰ ኣለኹ እንተኾነ በብግዚኡ ውስኽ ከም ዘሎ ተዓዚበ ኢሉ ዋና ኣመሓዳሪት ወረዳ ኣቶ ዓሊ ነበርቲ ብሰንኪ ሓድሽ ክስተት ኣብ ስንባድን ስጋትን ከም ዝወደቑ ገሊጹሎም ኣብ 1990 ዓመተ ምህረት ግእዝ ኣብቲ ከባቢ ተመሳሳሊ ፍጻሜ ተኸሲቱ ከም ዝነበረ ካብ ዓበይቲ ዓድቲ ከባቢ ከም ዝሰምዐን እቲ ክፍልፍል ጀሚሩ ዝነበረ ውዑይ ማይ ድሕሪ ቁሩብ ግዜ ከም ዝጠፍአን ወሲኹ ሓቢሩሎም ሰባት ኣብ ጥቓ እቲ ከባቢዮም ዝነብሩ ሕብረተሰብና ናብራ ሰብ ክሳግም ስለ ዝናበር ጥሪቱ ዘውዕለሉ ከባቢ ዝበለ ኣመሓዳሪት ወረዳ ኣቶ ዓሊ ምምሕዳርቲ ወረዳ ነቲ ፍጻሜ ንምፅራይ ናብቲ ከባቢ ክኢላታት ልኢኹ ምህላው ጠቒሱ እንታይ ከጋጥም ከም ዝኽእል ስለ ዘይፍለጥ ነበርቲ ካብቲ ከባቢ ወፂኦም ናብ ካልእ ቦታ ክኸዱ ንሰርሕ ኣለና ዝበለ ኣቶ ዓሊ ቅድሚ ሕጂ ከም ዝበለ ፍጻሜ ተራእዩ ስለ ዘይፈልጥ ከቢድ ሻኽሎት ኣለና ኢሉ ምምሕዳር ዞባ ኣዋሽ ፈንታሌ ንቢቢሲ ኣብ ዝሃቦ ሓበሬታ ቅድሚ 2 ሰሙን ኣብ ከባቢ ግድብ ከሰምን እምባ ፈንታሌን ዝነብሩ ልዕሊ 700 ሰባት ኣብቲ ከባቢ ናብ ዝርከቡ ሜዳማ ቦታታት ከም ዘግዓዞም ንቢቢሲ ምግላጹ ይዝከር ህቦብላ ሚልተን ነበርቲ ፍሎሪዳ ጉዳይ ሞትን ህይወትን ኮይኑ ዘሎ ብርቱዕ ሓደጋ ህቦብላ ሚልተን ኣብቲ ብብዝሒ ህዝቢ ዝነብረሉ ታምፓ ቤይ ክበፅሕ ኣብ ዝተቐረበሉ እዋን ነበርቲ ፍሎሪዳ ህወቶም ከትርፉ እግሪ ኣውፅኒ ይጓየዩ ኣለዉ ሚልተን ኣብ ደረጃ 5 ዝምደብ ህቦብላ ኮይኑ ክሳብ 270 ኪሎ ሜትር ኣብ ሰዓት ዝጓዓዝ ብርቱዕ ንፋስ ዝተዓጀበ እዩ እቲ ህቦብላ ሎሚ ረቡዕ ምሸት ኣብቲ ከባቢ ክበፅሕ ትፅቢት ይግበር እዚ ዝኸውን ዘሎ ድማ እታ ግዝኣት በታ ኣዕናዊ ህቦብላ ሄለን ካብ እትህሰ 2 ሰሙን ኣብ ዘይመልእ እዋን እዩ ፕሬዚደንት ጆ ባይደን ነዚ ሓደጋ ጉዳይ ሞትን ህይወትን ምዃኑ ብምግላጽ ነበርቲ ፍሎሪዳ ቀልጢፎም ካብ ገዝኦም ክወፁን ህይወቶም ከድሕኑን ኣጠንቂቕሎም ምምሕዳርታ ግዝኣት ኣድላይ ዘበለ ናይ ምግዓዝ ኣማራጺታት ኣመቻችሎም ሓደ ነባሪ ከተማ ብራደንተን ገማግም ባሕሪ ምድብ 5 ማለት ከም ሓደ ዓቢ መዓት ዝወርደና ዘሎ ይክብል ካብቲ ሃዲሙ ዝዓረፈሉ ሆቴል ንቢቢሲ ተዛሪቡ ጀራልድ ሎምሱለ ኣነ ኣብኡ ክጸንሕ ኣይደልን ኣበይ ይሃርም ብዘየገድስ ንህይወት ሓደገኛ ዝኾነ ህቦብላ ክኸውን እዩ ኢሉ ሙሉእ ህይወቱ ኣብ ብራንደንተን ዝነበር ሚስተር ለሙስ ቅድሚ ሕጂ ብዝኾነ ህቦብላ ካብቲ ቦታ ወፂኡ ከም ዘይፈልጥ ገሊጹ ንድሕነት ጓል 8 ዓመት ጓሉ ክብል ግን ክግዕዝ ከም ዘለዎ ወሲኑ ዓይና እሚትና ዝኾነ ስንባደ ክገድፈላ ኣይደለኹን ክብል ገሊጹ ኤምኤል ፈርጉሰን ኣብ ኣና ማርያ ፍሎሪዳ ዝርከብ ገዛ ብዝሓለፈ ወርሒ ህቦብላ ሄለን ኣብ ዘጋጠመሉ እዋን ከቢድ ጉድኣት ድሕሪ ምብፅሑ ዳግማይ ንምህናፅ ክትቃለስ እያ ፀኒሓ ካብ ከተማ ወፀይ ኣብ ትራፊክ ፅርግያታት ደው ኢላ ኣብ ዝነበረትሉ እዋን እዚ ካብ ህቦብላ ሄለን ኣዝዩ ዝኸፍአ እዩ ክትብል ብቴሌፎን ተዛሪባ መኪናይ ተሰባቢራያ ኩላትና ካብ ስራሕና ተፈናቒልና ንብረተይ ዓንዩ እዚ ህቦብላ ምስ ኣጋጠመ ድማ ብቁሉዕ ግዳም ሓደር ክኸውን ኢላ ኣመሓዳሪ ሮን ደሳንቲስ ብሰሉስ ኣብ ዝሃቦ መግለፂ ነቲ ህቦብላ ስዒቡ ኣብኡ ዝተረፉ ነበርትን ምሕጋዝ ዓሰርተታት ማዕቆቢታት ከም ዝተዳለዉ ገሊጹ ኣብ ደቡባዊ ፍሎሪዳ ኣብ ገለ መደበራት ነዳዲ ክውድእ ስለ ዝተረኣየ ኣብ መዐደሊ ነዳዲ ነዊሕ ሪጋ ተፈጢሩሎም ደሳንቲስ ነዳዲ ናብ መደበራት ብናይ ጽዕነት ይግዕዝ ከም ዘሎን ነቲ ምውፃእ ንምቅላል ድማ ኣብ ጽርግያታት ናይ ኤሌክትሪክ ተሽከርከርቲ መደበራት ከም ዝተዋፈሩን ሓቢሩሎም ቺና ፐርኪንስ ንቢቢሲ ኣብ ዝሃበቶ ሓበሬታ ኣብ ታምፓ ከም ዝተረፈትን ካብቲ ዘስግእ ዞባ ርሕቕ ኢላ ኣብ ሓድሽ ዝተሃንፀ ገዝኣ ትነብር ከም ዘላን ተዛሪባ ሰባት ብሓቂ ኣብ ከምዚ ዝበለ ውሳኔ ክበፅሑ ክሳብ ክንደይ ነገር ክሕሰብ ከም ዘለዎም ዝተረድኡ ኣይመስለንን ዝበለት ንሳ ክልተ ዓበይቲ ደንማርካውያን ምስኣ ከም ዘለዋ ሓቢራ ፕሬዚደንት ባይደን ብሰሉስ ኣብ ዋይት ሃውስ ኣብ ዝሃቦ መግለፂ እቲ ህቦብላ ፍሎሪዳ ብሓደ ክፍለ ዘመን ካብ ዝረኣዩ ዝኸፍኡ ሓደ ክኸውን ከም ዝኽእል ገሊጹሎም ባይደን ናብ ጀርመንን ኣንጎላን ክገብሮ ዝሓሰበ ምብፅሑ ብሰንኩ ሰሪዙ ኣሎ ቅድሚ 2 ሰሙን ኣብቲ ከባቢ ዝተረኣዩ ህቦብላ ሄለን ድሕሪቲ ኣብ 2005 ዘጋጠመ ካትሪና ኣዝዩ ቀታሊ ህቦብላ ኮይኑ ኣብ ደቡባዊ ምብራቕ ኣሜሪካ ብውሕዱ 225 ሰባት ቀቲሉ ካብቶም ጉዳያት ብውሕዱ 14 ካብ ግዛኣት ፍሎሪዳ እዮም ኣብዚ ሕጂ ሚልተን ኣብ ዝጽጋዓሉ ዘሎ እዋን ካብ 67 ወረዳታት እተን 51 ኣብ ትሕቲ ህጹጽ ኣዋጅ ሓደጋ ኣትየን ይርከባ ሃገራዊ ማእከል ህቦብላ ሰባት ካብ ሄለን ዝሓየለን ንጎደናታት ከም ዘይነበረን ዝገብርን ብርቱዕ ንፋስ ክዳለው ኣጠንቂቖም ጠቕላላ ልዑል መጠን ዝናብ ክሳብ
ክሳብ 38 سنتيمتر ኣብ ገማግም ባሕሪ ድማ ካብ 3 ክሳብ 4.5 ሜትሮ ክበጽሕ ከም ዝኽእል ይግመት። ደረጃ ባቡላታት መሰረት ፍጥነት ንፋስ እዮም ዝምደቡ ምድብ 3 ላዕሊውን ከም ዓበይቲ ሓደጋታት እዮም ዝቕጸሩ። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ፍጽም ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም